نقدام 28 تحساس تدالو على توزينات تزلكم مسيلغو بقدامنت أرأس زينا بإرترا بيلوكا بتقراي بكونتروباند بركة زبل وركي هيوت خمزلو تقاليتو دكتور تيدروس أدحانوم دحري متقعت يمن هو حس كامزلو قاليتو سوماليا بجماجم كأي بحرين إثيوبيا هو دبهيوات تزبال حاسوت مخانو تقاليتو بسنكي كيناتنا 16 أوارح دموز زي رخبو سرحتنياتات كلل تقراي دموز نخواهم زغربو حطو تنسيقو زي خبركم تخاتلتي ازن كالن زيد هسس مدبات حيزلكم متسيلخو كساب مولداتا مسايك تصنحو ندحتتكو ابزا چانال دمه ناي وترو تخاتلتن نخدكونو سابسكرايب لايك بمغوار ناي دول ملكت كتوقو بخبري يعدمكم بإرترا بيلوكا بكلل تقراي بكونتروباند بركت زبل ورقي هيوت خمزلو تقاليتو منغست إرترا بإرترا بيلوكا بتقراي بكونتروباند بركت زبل ورقي وتصالو زبل صبصابات نصيغوم وهاب قال منغست إرترا تو يمانه جبر مسكل اب محبراوي مراخبيታት ገጹ አብዝም محلالفو ملختي نت ክስታት መሰረት ዘይብሉ خبل ገሊጽዎም አብ ክልልና ሓደገኛ ኬሚካላት ተጠቂም ካዝረእ ዘሎ ምዝመዛ ወርቂ አብ ከቢድ ደረጃ ከምዝ በጽሐ ከፊላዊ መምሕዳር ትግራይ ይህሰይ ከም ዘሎ ብምግላጽ ከምቲ አብ ቀረባ ዋና በትግራይ ዝንቀሳቀሱ ተቃውምቲ ውድባት ዘፍልጦ ላዕሎት ፖለቲካውን ወታደራውን መርሓቲ አብ ክልል አብ ምጥፋ ወርቂ ከም ዘሎ ይግለጻሉ ኢሉም አብ ትግራይ በከፊላው መምሕዳር ክልል በخلተ ጉጅለታት ሕወሓትን ተቃውምቲ ፖለቲካው ውድባትን ካልኦት ውድባትን በሰፊሑ ዝካየድ ዘሎ ዘይሕጋዊ ምዝመዛ ማዕድናት ሕጂ አብ ከቢድ ደረጃ በጽሑ ከም ዘሎ በኩሎም ውድባት ይመን አብ ዝቀረባ ዋኒ ሚዲያታት መንግስት ክልል መብርሂ ዝሃበ ፕሬዝዳንት በመሕዳር ክልል ትግራይ አቶ ጌታቸው ረዳ አብ ውሽጢ 4 ወርሒ አብ ዘይመለ ግዜ 28 ኩንታል ወርቂ ካብ ትግራይና በፌደራል መንግስቲ ከም ዝተሰጋገረ ገሊጾም አብ ትግራይ ዝንቀሳቀሱ ተቃውምቲ ፖለቲካው ውድባት እዚ አጀንዳ ምዝመዛ ዓደና ወርቂ አብ ሃፍቲ ተፈጥሮ ነባር ጉዳት ይብጽሕ ከም ዘሎ ብምጥቃስ አብ ወንበር ዓረና ትግራያቱ ዓምዶም ገብረስላሴ ወጻተኛታት በሽምት ካላት ኬሚካል የምጹ እቲ ምጭብርባር ድማ ካብ ከባቢያውን ክሳብ ክልል ደረጃ በመርሓቲ ሕጋውነት ይወሃቦም ከም ዘሎ ካብ መንስያት ዝተወደው ውዳበታት ስንኩላን ወርቂ ይሰርቁ አሎ ኢሉ دكتور تيدروس أدحانوم دحرتي متقعتي يمن وحس كام زلو قليتو أب سنعا بسرحن كلو كاب إسرائيل بستتكوس دبداب نقل كاب عبالاتو كام زد تهارم الزقلته وانا دايركتا ودبت عن عالم دكتور تيدروس أدحانوم نسوغن وحس كام زخونن مقداتي كام زي قاتمون أب محبراوي مراخي بتات إكس قدسوا كافيلوم بمسارة حبريتها دكتور تيدروس حدا كاب عبالات زدتو وعزلا نفاريت كرم من كله بوحدو أبتي معرفو نفرتي زد سنحو كل تسبات دما مويتوم دكتور تيدروس نابي يمن زدتو وعزه نخونتات زد تأثروا عبالات ودب حورات هاقرات مزرابن كونتات تي هاقرنا مقمقامن يوم تمال حاموس سعودتو وديخم لسنا تغاربيو اتم عرفون فرتي سنعا كاب إسرائيل دبداب زوردوم متقعت هاير إسرائيل نتوم بيران زدقفو عطوات حوتي زعلمو خينو نابرسخة ما سنعا زعلمه دروش دشتا دبدابات تخايدو خامزلو اقل قلت زينا فرنسي تبسيوم اتمتقعتي عطوات حوتي مخزن عطوار زد كامول سفرا خامزن نتعطريو إسرائيل اتقلت كداماي منستر إسرائيل بنيامين نتنياهو متقعتي خغصل مخانو أنقيقو يركب وهاب قال داباي تواعاتي حوتي جن نتي متقعت إسرائيل جبناوي تيوناوي إسرائيل قبل علي حزب يمن كبل كونينو يركب حوتي دقاقي مؤمنا بإسرائيل زغنه دبداب مكايدوم ذكريو ሶማሊያ በገማገም ቀይ ባህሪን ኢትዮጵያ ወደብ ሂባታ ዝባል ሓሶት ምዃኑ ገሊጹ ሚኒስትር ጉዳያት ወጻኢ ሶማሊያ አህመድ ሙዓሊም ፊቂ ሶማሊያ በገማገም ቀይ ባህሪን ኢትዮጵያ አፍ ደገ ባህሪ ሂባታ እና ተባለ ዝንዛሕ ዘሎ ሓሶት ይኽብል ገሊጹ ሚኒስትር ጉዳያት ወጻኢ ዝተዘርገ ሓበሬታ ሓሶት ምዃኑን መሰረት ከም ዘይብሉን ኣብቲ ብሓሙስ 26 ታሕሳስ 2024 ዝዘርግሖ ኣብ ኤክስ ሕሳብ ገጹ ገሊጹ እቲ ሚኒስትር ኣብ መልእኽቱ ሶማሊያ ኣብ ሃገራዊ ጉዳያት ሉላውነታን ግልጽነታን ንምዕቃብ ኩሉ ግዜ ቆርጽያ ኢሉም ድሕረቲ ኣብ መንጎ ኢትዮጵያን ሶማሊያን ዝነበረ ኣፈላላይ ዝፈትሕ ስምዕ አንካራ ሲዕቡ ሶማሊያን ኢትዮጵያ በቀይ ባህር ኣቢላ ንግዳዊ ኣፍ ደገ ባህሪ ሂባታ ምስ ተባህለዩ ነዚ ስምዕ ዘውፀም
እቲ ሚኒስተር ቅድሚ ሂደት መዓልታት ኣብ ግብፂ ኣብ ዝሃቦ ቃለ መሕተት ኢትዮጵያ ናብ ቀይ ባህሪ ክትኣቱ ትኽእለሉ መንገዲ ኣብ ንግዳዊ ወደብ ጥራይ ዝተሓፀረ ክኸውንን ኣብ ትሕቲ ልኡላውነት መንግስቲ ሶማልያ ከም ዝጸንሕን ገሊጸን ነይረን። በዚካ እቲ ሚኒስተር ሶማሊ ምክትል ዳይሬክተር ኢንስቲትዩት ምርመራ ጉዳያት ወፃኢ መንግስታዊ ዶክተር አብዲ ዘነበ ብዛዕባ ስምዕ አንካራ ተዛሪቡ እዩ። እቲ ምስ ሞቃዲሾ ዝተበጽሐ ስምዕ ኢትዮጵያ ናብ ቀይ ባህሪ ክትኣቱ ዝኽእላ ጥራይ ዘይኮነ ብህንዳዊ ውቅያኖስ ኣቢላ ናብ ወሽመጥ ዓደን ክትኣቱ ዘኽእል ምባል መብርሂ ሂቡ እዩ። እቲ ምክትል ዋና ዳይሬክተር ኣብ መንጎ ሶማልያን ኢትዮጵያን ዝተኸተመ ስምዕ አንካራ ንኢትዮጵያ ቀርን አፍሪካን ዘምጽኦ ረብሓ ንኢድ እዩ። ዶክተር ዘነበ ነዚ ዝገለጸ በዋና ቤት ጽሕፈት ሰልፊ ብልጽግና መምሕያሽ ዲፕሎማሲያዊ ርክብ ኢትዮጵያን ሶማልያን ብዝብል ስም ኣብ ዘዳለዎ ናይ ቃለ መሕተት መድረኽ እዩ። እቲ ስምምዕ ድሕሪኡ ዝመጸ ኣዋጅን ምስኡ ዝተኣሳሰር ውጥን ስራሕን ንቐርኒ ኣፍሪካ ብዙሕ ረብሓታት ከም ዘምጽእን ዞባዊ ሓባራዊ ኣጀንዳታት ካብ ምምጻእ ሓሊፉ ወጥሪ ኣብ ምንካይ ሰላም ኣብ ምጥንኻርን ልዑል ተራ ከም ዝጻወት ሓቢሩ። ኣብ ዝሓለፈ እዋን ካብ ዶባዊ ከባቢታት ዞባታትን ኢትዮጵያ ወጻኢ ናብ ህንዳዊ ውቅያኖስ ንምብጻሕ ምዝታይ ስግረ ዶባዊ ጉዳይ እዩ ክብል ገሊጹ እምባሉ ይዝከር። ኢትዮጵያን ሶማልያን ነቲ ዳርጋ ሓደ ዓመት ዝወሰደ ምሰሓበን ንምፍታሕ ኣብ ስምዕ ከም ዝበጽሓን ፕሬዚደንት ቱርኪ ኣብ አንካራ ኣብ ዝተረኸበሉ ምዃኑ ዝዝከር እዩ። ኪኖ ክልቴን ሃገራት ኣብ ዞባ ቀርን ኣፍሪካ ወጥሪ ክፍጠር ዝጸንሐ ግጭት ኢትዮጵያን ሶማልያን ኢትዮጵያ ምስታ ካብ ሶማልያ ናጽነታ ዝገለጸት ሶማሊላንድ ስምዕ ብምፍራማ ናብ ገማገም ባሕሪ ክትበጽሕ ዝኽእላ ስምዕ ድሕሪ ምፍራማ እዩ ዝኽሰት ዘሎ። በሰንኪ ኩናትን 16 ኣዋርሕ ደሞዝ ዘይረኸቡ ሰራሕተኛታት ክልል ትግራይ ደሞዝ ንኽወሃቦም ዘቐረብዎ ሕቶ ተነጺጉ። ወኪል ማሕበር ሰራሕተኛታት ክልል ትግራይ ኣብ እዋን ኩናት ናይ 16 ኣዋርሕ ዘይተኸፈለ ደሞዝ ክኽፈሎም ዝሓተትዎ ሕቶ ግዝያዊ ምምሕዳር እቲ ክልል ዘውፅኦ ደንቢ ከም ዝተዓገተ ገሊጾም። ኣብ ዝቐረበ እዋን ብኮንፌደሬሽን ማሕበራት ሰራሕተኛታት ኢትዮጵያ ኣብ ዘካየዶ ስሩዕ ኣኼባ ንሰራሕተኛታት ክልል ትግራይ ወኪሎም ዝተሳተፉ ተሳተፍቲ እቲ ማሕበር በሰንኪ እዚ ኣብቲ ዞባ ዝርከቡ ሰራሕተኛታት ኣብ ከቢድ ፀገም ከም ዘለዎ ገሊጾም። ብፍላይ ኣብ እዋን ኩናት ናይ 16 ኣዋርሕ ዘይተኸፈለ ደሞዝ ንምርካብ ዝገበርዎ ጻዕሪ እቲ ኣብ ግዜ ኩናት ዝነበረ ደሞዝ ከም ዘይክፈል ስለ ዝተነገሮም ነቲ ኮንፌደሬሽን ክሕግዞም እዮም ሓቲቶም። ኣብ እዋን ኩናት ዘይተኸፈለ ደሞዝ ክወሃቦም ዝሓትትዎ ሕቶ ብግዜያዊ ምምሕዳር ትክላይ ብዝወፅእ ሕጊ 4 ብዝብል ውሳነ ከም ዝተነፀገ ኣመልኪቶም። እዚ ደንቢ ሓደ ሰራሕተኛ ብዛዕባ ዝኾነ ነገር ክሓትት የብሉን ዝብል ድንጋጌ ስለ ዘጠቓልል ኣብዚ ጉዳይ እዚ ንዝኾነ ነገር ካብ ግዝያዊ ምምሕዳር ክልልና ክንሓትት ኣይንኽእልና ብምባል ሕቶም ከም ዝተነፀገ ናኣፈ ጉባኤ ሓቢሮም። ፕሬዚደንት ኢሳማ ኮካሳውን ፎሎ ወኪል ማሕበር ሰራሕተኛታት ትግራይ ዝሃቦ ሪቶን ሕቶን ሲዒቡ ብዛዕባ ጠለባት ደሞዝ ሰራሕተኛታት ትኽልል ምስ ግዝያዊ ምምሕዳር ትኽልል ከም ዝተዘራረበ ብሪሁም። ኣብቲ ጉዳይ ምስ ዝምልከቶም ሰባት ዘተ ከም ዝገበረውን ኣዘኻኺሩ። ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና። ምሳና ስለ ጽናሕኩም ብልቢ ነመስግን። በብዘልኹሙ ሰላም ተመነና።